سلام طعنان نخلكم تخاتلتي يكون اندابلكو نامناي لمعنت مدبي كاتو عمناي لمعنت مدبي مقمجا عوي زخونت كوالن ستيتي بصوتاو ركب نمعقاب زحقزكم بوزيشنات حيزلكم مصيلخو ابزحا دق تبعتيو مقمجا عبي زبلت كوالن ستيتي بعينكم ريكم تمچاتكم كتكون تخيليا كوينو غنا مسأ صوتاو ركب نمغبار عدل كترخبون كلهم كما يابيله كعقبا يخيل نابز بالحساب كتاتو تخيليكم እዚ መደብ ድማ ነዚ ጸገም ንምፍታሕ ተባሂሉ ዝተዳለወ መደብ እዩ ከም ዝፍለጥ ምቕመጨን ግዝፍ ዝበላ ደቂ ኣንስትዮ ኣብ ውሽጣዋይ ክፍሊ ብልዕተን እውን ካብተን ቀጠንቲ ደቂ ኣንስትዮ ዝበለጸ ስጋ ዘለወንን ብልዕተን ጽብብ ዝበለን ከም ዝኾነ ይፍለጥ እዩ ልዑል ዝኾነ ዕግበት ናይ ምሃብ ጠባይ እውን ኣለወን ገጅፍ መቐመጫ ዘለወን ደቂ ኣንስትዮ ንደቂ ተባዕትዮ ዕግበት ይፈጥራየን ኮይኑ ግና ደቂ ተባዕትዮ ድማ ከመይ ዕግበት ክትፈጥሩ ከም ዘለኩም ብዘይምፍላጥ ገጅፍ መቐመጫ ዘለወን ደቂ ኣንስትዮ ከም ከበድቲ ንኽትቆጽሩ የግድደኩም እዩ ስለዝኾነ ድማ ገጅፍ መቐመጫ ንዘለወን ደቂ ኣንስትዮ ከመይ ጌርኩም ክትዕግቡ ከም ትኽእሉ ዝጠቕሙኹም ፖዚሽናት ክሕብረልኩም እየ ነዘን ፖዚሽናት ተጠቒምኩም ቅድሚ ሕዚ ሪኤንኦ ናብ ዘይፈልጣ ናይ ዕግበት ጸግዒ ከተብጽሕወን ትኽእሉ ኢኹም ቅድሚ ናብ መደበይ ምእታወይ መደብና ናብ ብዙሓት ደቂ ተባዕትዮ ንኽበጽሕ ላይክ ጌርኩም ጀምርዎ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓጥት ስድራ ንዝኾንኩም እንዳመስገንኩ ናብ መደበይ ክምለስ እንከለኹ እቲ ቀዳማይ ገጅፍ መቐመጫ ንዘለዋ ጓል ኣንስተይቲ ንምዕጋብ ዝጠቕመኩም ፖዚሽን ዶጊ ስታይል እዩ ነዚ ፖዚሽን ተደጋጋሚ ኣብ ዝተፈላለዩ መደባተይ ዘለዎ ጥቕምታት ሓቢረልኩም እየ ዶጊ ስታይል በብዝሓ ሰባት ተቐባልነት ዘለዎን ተፈታዊ ዝኾነ ፖዚሽን እዩ መቐመጫ ገጅፍ ዝኾነት ጓል ኣንስተይቲ ነዚ ፖዚሽን ክትጥቀም ኣለዋ ነዚ ፖዚሽን ብምጥቃምኩም እንታይ ዓይነት ተሓጓስ ክትህብዎን ትኽእሉ ዝብል ነገር ክንርኢ ከለና ገጅፍ መቐመጫ ዘለወን ደቂ ኣንስትዮ ብዙሕ ዝበለ ስገአን ዝርከብ ኣብ መቐመጫን ከባቢ ስለ ዝኾነ ጉንብስ ኢለን በዚ ፖዚሽን ክኾናን ከለዋ ኣብ ማሕኩልተን ከባቢ ዘሎ ስገአን ይቕንስ እዩ ብድሕሪት ኮይንኩም ጾታዊ ርክብ ክትገብርዎን ከለኹም ድማ ንብልዕተን ብቐሊሉ ክትረኽብዎ ዝሕግዘኩም ፖዚሽን እዩ ካብዚ ብተወሳኺ ድማ እዚ ዶጊ ስታይል ንብሎ ናይ ጾታዊ ርክብ ናይ ፖዚሽን ዓይነት ብልዑል መጠን መትሎ ናብ ብልዕቲ ዕሙቕ ኢሉ ንኽኣትው ዝሕግዘኩም እዩ እዚ ድማ ኣጽብቕ ኣቢሉ ንብልዕተን ውሽጣዊ ክፍሊ ንምጥዓዓም ይምችወኩም እዩ ምስ ገጅፍ መቐመጫ ዘለዋ ጓል ኣንስተይቲ ጾታዊ ርክብ በዚ ፖዚሽን ክትገብሩን ከለኹም ምስ ተንበርከኸት ድንኒላ ርእሳ ናብ ዓራት ምጽግዑ ክተረጋግጸለኩም ምኽንያቱ እንታይ እዩ ናይታ ጓል ኣንስተይቲ ካብ ማእገራ ንላዕሊ ዘሎ ክፋል ሰውነታ ንሕቑኣ ሓዊሱ ብጣዕሚ ናብቲ ዓራት ተዘይተጸጊዑ መቐመጫ መሊሱ ናብ ተወዲ ናብ ርክብ ዝገብረሉ ቦታ ስለ ዝምለስ እንተተኻኢሉ ብሕቑኣ እስካብ ብርካ ብምጽጋዕ ኣብ ክሳዳ ከባቢ ንዘሎ ኤርያ ድማ ኣብ ትርኣስ ብምግባር ብልዕታ ጥራሕ ውፅእ ኢሉ ንኽርአይ ክትገብር ኣለዋ ቅድሚ ሕዚ ሪኣቶን ዘይትፈልጥ ዕግበት ንምርኣይ ስለ ዝሕግዛ እዩ መትሎ ድማ ናብ ውሽጢ ዕሙቕ ኢሉ ንኽኣትው ስለ ዝሕግዘኩም እዩ ናብ ልዑል ዝኾነ ዕግበት ንኽተብጽሕወን ዝሕግዘኩም ኣገዳሲ ዝኾነ ፖዚሽን እዩ እቲ ካልኣይ ፖዚሽን ድማ ካውገርል ዝበሃል ፖዚሽን እዩ እዚ ፖዚሽን ድማ ወዲ ብሕቑኡ ደቂሱ እታ ጓል ኣንስተይቲ ድማ ብላዕሊ ኮይና ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት እዩ ሜይቢ ገጅፍ መቐመጫ ዘለዋ ጓል ኣንስተይቲ ከመይ ኢላ ብላዕሊ ክትኮን ትኽእል ክትብሉ ትኽእሉ ኢኹም ኮይኑ ግና ናይ ብልዕታ ክፍሊ ጥራሕ ናብ መትለኹም ቅርብ ኢሉ ዝግበር እዩ እዚ ፖዚሽን ብልዑል መጠን ንዓኣ ዕግበት ዝህባ ፖዚሽን እዩ ምኽንያቱ እንታይ እዩ ነቲ ውሽጣዋይ ክፍሊ ብልዕታ ጂስፓት ዝበሃል ክፍሊ ብልዕታ ልዑል ዝኾነ ናይ ጾታዊ ርክብ ዕግበት ዝፈጥር ክፍሊ ብልዕታ ብደንቢ ገይሩ ስለ ዝረኽቦ ሪኣቶ ዘይትፈልጥ ቅድሚ ሕዚ ጌራቶ ዘይትፈልጥ ጾታዊ ርክብ ንኽትፍጽም ዝሕግዛ እዩ ኢቭን መትለኹም ሓፂር ዝኾነ ደቂ ተባዕትዮ ነዚ ፖዚሽን ተጠቒምኩም ክትዕግብዎን ትኽእሉ ኢኹም እዚ ፖዚሽን እንተኸቢድኩም ድማ እታ ጓል ኣንስተይቲ በእዳዋ ንድሕሪት ተጎዝጒዛ ጾታዊ ርክብ ክትፍጽሙ ትኽእሉ ኢኹም ስለዝኾነ በዚ ፖዚሽን ጾታዊ ርክብ ክትገብሩን ከለኹም ስጋ ናይ መቐመጫ ከይሸፈነኩም ኣዕጋባይ ጾታዊ ርክብ ክትገብሩ ትኽእሉ ኢኹም እቲ ሳልሳይ ፖዚሽን ሲዘር
ዝበሃል ፖዚሽን እዩ። እዚ ፖዚሽን ብዙሕ ዝተለመደ ኣይኮነን ኮይኑ ግና ብጣዕሚ ዝምችው ናይ ፖዚሽን ዓይነት እዩ። እታ ጓል ኣንስተይቲ ትድቅስ እሞ ሓደ እግራ ጥራሕ ንላዕሊ ሓፍ ተብል፣ እቲ ወዲ ድማ ንእግሩ ከፊቱ ኣብ መንጎ እግራ ኣትዩ ነቲ ሓፍ ዝበለ እግራ ናብ ማእገሩ ብምግባር ዝፍፀም ናይ ፆታዊ ርክብ ናይ ፖዚሽን ዓይነት እዩ። ሜይቢ ኣብ ዝተፈላለዩ ናይ ፆታዊ ርክብ ፊልምታት ርኢኹሞ ክትኮኑ ትኽእሉ ኢኹም። ኣብ ደቂ ኣንስትዮ ኣብ መንጎ እግረን ብዙሕ ስጋ ስለ ዘይህሉ ብቐሊሉ ንብልዕታ ክትረኽብዎ ዝሕግዘኩም ናይ ፆታዊ ርክብ ናይ ፖዚሽን ዓይነት እዩ። ኮይኑ ግና እዚ ፖዚሽን ካብቶም ካልኦት ናይ ፆታዊ ርክብ ናይ ፖዚሽን ዓይነታት ብዝተፈለየ መልክዑ ናይ እግረን ሎድ ናብ ማእገርኩም ስለ ዝዓርፍ ቁሩብ ድኻም ክስምዐኩም ይኽእል እዩ። ኮይኑ ግና ከም ዝደለኹሞ ንኸናፍረን እንዳሰዓምኩም ነጧተን እንዳሓሳሰኹምን እንዳነኻኻእኹምን ተወሳኺ ዕግበት እንዳፈጠርኩምለን ፆታዊ ርክብ ንኽትፍፅሙ ዝሕግዘኩም ብሉፅ ናይ ፖዚሽን ዓይነት እዩ። እቲ ራብዓይን ብጣዕሚ ደስ ዝብል ናይ ፖዚሽን ዓይነት ድማ በተርፍላይ ዝበሃል ናይ ፆታዊ ርክብ ናይ ፖዚሽን ዓይነት እዩ። ነዚ ፖዚሽን ክትጥቀምሉ ሓሲብኩም ኣብዝሓ ግዜ ኢንቫይሮንመንት ዘይተጠዓመልኩም ክኾን ይኽእል እዩ። ኮይኑ ግና ናይ ምግቢ መመገቢ ናይ ማእኸል ጣውላ እንተሃሊኩም ንዓኣ ብሕቁኣ ኣብቲ ጣውላ ደቂስኩም ንእጋራ ኣብ ማእገርኩም ብምግባር ዝፍፀም ናይ ፆታዊ ርክብ ፖዚሽን ዓይነት እዩ። መትለኹም ናብ ውሽጢ ብልዕተን ብጣዕሚ ኣርሒቑ ንኽኣትው ዝሕግዘኩም ናይ ፖዚሽን ዓይነት እዩ። ኣብዚ ፖዚሽን እዋን ዝበለፀ ዕግበት ንኽትፈጥሩለን ድማ ትርኣስ ናብ ሕቁኣ ብምግባር ካብ ሕቁኣ ቅንዕ ክትብል እንከላ ድማ ኣብ ላዕለዋይ ክፋል ብልዕታ ዝርከብ ጂስፓት ዝበሃል ክፍሊ ፅግዕ ንኽብለኩም ትርኣስ ናብ ሕቁኣ ኣእቲኹም ፆታዊ ርክብ እንተጌርኩም ብጣዕሚ ዝበለፀ እዩ። ስለዝኾነ በዘን 4 ፖዚሽናት ተጠቒምኩም ግጅፍ ዝበለ መቐመጫ ዘለዋ ጓል ኣንስተይቲ ትኹን ብፊዚካል ካባኹም ዝበለፀት ንውሕ ዝበለት ጓል ኣንስተይቲ ዋላ እኳ እንተኾነት እውን ኣብ ማሕኩልታ ከባቢ ብዝሕ ዝበለ ስጋ ዘለዋ ዋላ እኳ እንተኾነት ኣብ እዋን ፆታዊ ርክብ እዘን 4 ናይ ፆታዊ ርክብ ፖዚሽናት ዓይነት ተጠቒምኩም ቅድሚ ሕዚ ርአንኦ ናብ ዘይፈልጣ ደስ ዝብል ኣዕጋባይ ዝኾነ ፆታዊ ርክብ ክትፍፅሙ ዝሕግዘኩም ፖዚሽናት እዮም። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ደቂ ተባዕትዮ ኣብ ከምዚ ዓይነት ሓሳብን ጭንቀትን ናብ ዘለው ደቂ ተባዕትዮ ንኽበፅሕ ላይክ ሼር ግበርዎ። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና ይቐኒለይ።